ሊቢያ بتبزحلف سمون زتطاقع مداغوني زنبرو ኤርትራውያን ኩነታቶም ዝምልከት ሒዝናልኩም ኣለና ተሓላቅቲ ሰብኣዊ መሰላት ካ ብዛዕባ ኢትዮጵያ ስክፍቶም ዝገለጹሉ ጸብጻቡን ኣለና ኣብ ክልል ትግራይ ንዕቤትን ጽፈትን ትምህርቲ ሓውዜን ንምሕጋዝ ዝተዋሃበ መጽሐፍ ትውን ከነስዕቢና ስሩዕ መደብና ካ ህዝብ ምስ ህዝቢዩ ንኹሉም ሰናኽተም ሲዝዕድመኩም እንያ ፈወርቄ ዜና ሃንቀድሚና ካብ ተወልደ ገብርኤል كمي تمسيو كورا سمعتي على تاوزينا نهم إثيوبيان أمريكان وتهدراوي لممد كجمرين تلممد بعبرات مكلخال سراويت إثيوبيان سراويت مكلخال أمريكان زكايد بزيادة تغرطو أب الصومال أب زوافرة سراويت إثيوبيا أب حبرة أفريقيا خمسة تكرون تقاليس الله بمسارات أبصاب بزينا فانا منقول كل العفار دوّن أورمو برسم محدار دوّ هراوين بستفترة قنصي والكسبات موتن قدعتن وريدو زبالة حلافي كللاوي بيت صحفة تاكل العفار أتو أحمد محمد كابوغن عفار عصرت حدا سبات كم استقتلوا شديش تقاب قدعات وريدوهم يركبوا يحكموا اللويلون ناي محبر السب أورمو زبا من محداري أتو أحمد حسن بوغنو كابوغن محبر السب أورمو شديش سبات تقتلهم حمش كم زقوسولو قليص اللهم كلتي مسبا سلطان كم زبولو حيل مكلا خلينا بتخبابي آتيو كم زرقاقن أب منغو خلتيهم ببهلاوي منقدي بعبي تعدي شمقلنا خمس كايد مقلاصهم نخلتيهم بسلكي زاربهم مسفنا الراقي كابدسي حابير اللهم أبزبا معراب هالرقية دقفتي قنبار حارنة أورمو تباهلنا بجملة أسيرنا زبولو سبات ناي بيت فردي مسلنا قواتنا في قلنا يبلون سبا سلطان تزوباب وقنوم دما እቶም ዝተታሕዙ ብገበን ተጠርጢሮምን ብሽም ግንባር ሓርነት ኦሮሞ ክንቀሳቀሱ ከሎ ኣብ ትሕቲ ቁጥጥር ዝወዓሉን እዮም ይብሎም ሽሞም ክጥቀስ ዘይደለይ ውልቀ ሰባት ልዕሊ 200 ሰባት ከም ዝተኣሰሩን ኣብ ክልል ኣምሓራ ተፈቲኑ ምስ ተባህለ ዕልዋ መንግስቲ ተተሓሒዙ ዝመፀ ምዃኑን ይገልጹ ኣብ ዞባ ምዕራብ ሃረርጌ ሓላፊ ቤት ጽሕፈት ገዛኢ ፓርቲ ዲሞክራሲያዊ ፓርቲ ኦሮሞ አቶ አለማየሁ ተስፋ ግን استوصلوا سبعات مسارهم دحر مؤمن بجبن تطرطيرا منبر ببروتيكاو منقسقاسو مايكونن يللهم أب كل الدبوب حزبي سيداما نحطو بزملكات حقاوي مسرح وديو حزب وساني أب صبيلو زلو وان بورد مريچا زغبرو زلو منقسقاس حقاوي ايكونن كبلو من محضرات زوبا سيدامان كتما اواسان تقايمو ميبل كاب اواسا زمصنا زينا تم محضرات تقاومهم زغلصو لومي دحر ساعات أب كتما أواسا بيت صحفة كنتيبا بزهبو ناي حبر غازيتا مغلصيو بخال زينا وستان حزبي زكايدلو درات علت قدمي مززامو أب زغصل حمشت معالتات حزبي علاو خغبر بشم سيداما زنقسقاسو سلسته بارتيتات بوليتيكا تحساسيبهم كوبانياتا تكال متكال اغري تግራይ ትእምት መሸጣ አክሲዮን ቀሪበን ሐላፊ ቢሮ ልማዓት ከተማን ንግድን ኢንዱስትሪን ክልል ትግራይ ዶክተር አብርሃም ተኸስተ ምስ ማዕከን ዜና ውሽጣ ዓዲ ኣብ ዝገበሮ ቃለ መጠይቅ ተጋሩ ዲያስፖራ ካብተን ትካላት አክሲዮን ክዕድጉ ጻዊዕሎም ኣብዚ ሕጂ እዋን መሸጣ ቀሪበን ዘለዋ ትካላት ትእምት ፋብሪካ ሲሚንቶ መሰቦ ስር ኮንስትራክሽንን ትራንስ ኢትዮጵያንን ሙልጌት አጽባሃ ዝርዝሩ ሊእኹልናሎ بمكتل رئيس محدار معارض حلافي بيرو لمعات كتمان نقدن اندسترين كلل تግራይ دكتور ابراهام تخسته بزهبو قال مطيق نمشط اكسيون ابز حزوان قريبن زلوام تكالات يونايتد كومبانياتات بفلايتن عبيت زبالا سلسته نسبولو سورولو ترانس شير نمشات تدالينيه دياسبورا تغارو ابزن كومبانياتات ننبينهم زيكونس توديو ابزن كومبانياتات شير بمغزا انفست خغبرو دليت الله دلونت الله كالوت بسبول كحفتي زت عيشات كالاتون هاب اكزيبيشن خلاي عالم لخ فيستيفال تغارو دياسبورا كم زغربان هاب وصاي هاجر زنبرو تغارو دما اكسيون بمعداق كساتفو كغبري كبليوم دكتور ابراهام تخسته زت تزاربو تكال اغرمت كال تግራይ تأمت هاب قرب اوان تزوعنتو نبيت مغرب بهراوي كللاو منغست تግራይ كون بايتو تكلل كم زوسنه زفلت كوينو اتي وسانه دما باواج وطيو ابتي بيت مغرب أبز حلف سمون صديقيم مشت أكسيون تأمت كم زوجة حبريتا أبز تسمع اللوان قال أب محبرة ومرخبي زنتفو أكلات أقدموا وتتكال أودي تجيرو وتيتو علاوي مستجبريو مشت أكسيون ككارت جب أزبل قوام نانت أبارقيم زركبوم نريدو دمت أمريكا ملقيتات بها مقلم أني لا ملقيتا زدمت أمريكا واشنطن
አፍሪካ ኣብ ጸረ ሽበራ ተካይዶ ዘላ ወፍሪ መንግስታት ዓለም ብገንዘብ ክሕግዝዋ ዋና ጸሓፊ ሕቡራት መንግስታት አንቶኒዮ ጉተረስ ሎማዓንቲ ጸዊዑ ጉተረስ ነጻዊዒ ዘቕረበ ኣብ ናይሮቢ ካይድ ኣብ ዘሎ ናይ አፍሪካ ላዕለዋይ ጸረ ሽብራ ኣኼባ ኣብ ዘስምዖ መደረ እዩ። ገልሙዳዊ ዝለኣኾ ጸብጻብ ገብረ መድህን ከብርቦ እዩ። ኣብቲ ኣኼባ ዝተረኽቡ ዋና ጸሓፊ ሕቡራት መንግስታት አንቶኒዮ ጉተረስ ሓዊሱ ብርክት ዝበሉ ወኪላት ዓለም ለኸ ትካላት ተረኺቦም ኣለዉ። ከምዚ ድማ በሉ ጉተረስ ኣብ መደረኦም ማሕበረሰብ ዓለም ኣብዚ ዞባ አንጻር ሽበራ ይዋጋእ ዘሎ ሃገራት ክሕግዝ ኣሎ። ሽበራ ኣብ ልዕሊ ውልቀ ሰባትን ማሕበረሰባትን ጉድኣት የውርድ ኣሎ። አሸበርቲ ልክዕ ከምቲ ኣብ ካልእ ዓለም ኣብ ኣፍሪካ እውን ኣገዲድካ ምድፋር ከም መፈራርሒ ይጥቀምሉ ኣለዉ። ቆልዑ ንህልውንኦም ክብሉ ናብ ጉጅለታት ሽብር ይጽምበሩ ኣለዉ። ህዝብታት ኣፍሪካ ግን ጽልእን ሽብርን ንዝዝርግሑ ክንዲ ዝከኣሎም ይገጥምዎም ኣለዉ። አፍሪካ ናይ ባዕላ ዝኾነ ኣገባብ መቆጻጸሪ ሽበራ ክትሕንጽጽ ኣለዋ እውን ኢሎም ጉተረስ ሃገራት አፍሪካ ኣብ ሽበራ መረዳእታ ክለዋወጡ ኣገዳስ ምዃኑ ብምግላጽ ኣብ መንጎ ኢትዮጵያን ኬንያን ዘሎ ከም ኣብነት ጠቒሶም ኣብቲ ኣኼባ ዝተዛረቡ ኣቦ ወንበር ኮሚሽን ሕብረት ኣፍሪካ ሙሳ ፈቂ ሽብርን ኣኽራርነትን ኣብ ዝተፈላለየ ዞባታት ኣፍሪካ ምግፍሑን ሕብረት ኣፍሪካ ብዝተኻለ መጠን ኣብ ናይ ምክልኻል ምንቅስቓስ ይሰርሕ ከም ዘሎን ገሊጾም The African Union established the African Center for Study and Research on Terrorism. ሕብረት ኣፍሪካ ኣብ ኣልጀርስ ንዝተፈጸመ ሽበራዊ መጥቃዕቲ ዘጽንዕ ማእኸል መጽናዕቲ ኣጣይሹሎ። ኣብ ጅቡቲ ኣብ ስራሕ ዝርከብ ምልዋጥ ሓበሬታ ማሕወር ድሕነትን ጸጥታን ኣሎ። ሓይልታት ፖሊስ ናይቲ ኣህጉር ብሓበሬታ ንምርኻብ እውን ይሰርሕ ኣሎ። ሕብረት ኣፍሪካ ንናይ ሶማልያን ሳህልን ምዕቃብ ሰላም ይምውን እዩ ዘሎ። ኣብቲ ኣምባሳደራትን ዲፕሎማሰኛታትን ዝተፈላለየ ሃገራት ዝተሳተፍሉ ኣኼባ ናይ ኬንያ ፕሬዚዳንት ኡሁሩ ኬንያታ እውን መደረ ከም ዘስምዑ ተፈሊጡሎ። ኣብዚ ኣብ ናይሮቢ ዝካየድ ዘሎ ብሕቡራት ሃገራት ዝተወደበ ዋዕላ አፍሪካ ብኣምባሳደር ኤርትራ ኣብ ኬንያ በየነ ርእሶም ዝምራሕ ጉጅለ ልኡኽ ኤርትራ ይሳተፍ ከም ዘሎ ብትዊተሩ ሓቢሩሎም። ናይ ፈረንሳ ሚሳይል ተባሂሉ ኣብ ሊብያ ኣብ ደጀን ዕጡቕ ዝተረኽበ ብጀነራል ኸሊፋ ሓፍታር ዝምራሕ ዕጡቕ ጉጅለ ካብ ዝሓለፈ መያዝያ ጀሚሩ ነቲ ኣህጉራዊ ኣፍልጦ ዝረኸበ መንግስቲ ሊብያ ክግልብጥ ይዋጋ ምህላው ይፍለጥ። ፈረንሳ ሕጂ ነቲ ጀነራል ብረት ኣይሃብኩን እቲ ሚሳይል ዝተበላሸወ ኮይኑ ንኽዕንዎ ከዚነ ጽናሕ ክእዩ ትብላላ። ኣብ ግጭት ሊብያ ቱርኪ ቀጠርን መብዛሕትአን ምዕራባውያን ሃገራትን ነቲ ብሕቡራት ሃገራት ዝድገፍ መንግስቲ ክድግፋ ከለዋ ግብፂ፣ ሩስያ፣ ስዑዲ ዓረብ ከምኡውን ኢማራት ዓረብ ምስቲ ተቃዋሚ ዕጡቕ ወጊነን ኣለዋ። ቻንስለር ጀርመን አንጌላ መርከል ንሳልሳይ ጊዜ ክትንቅጥቀጥ ተራእያ ንሳ ግን ናይ ጥዕና ጸገም የብለይን ትብል ሎሚ ረቡዕ ንቀዳማይ ሚኒስተር ፊንላንድ ክትተኣናግድ ከላ ቀጥቀጥ ክትብል ተራእያ። እዚ ኣብ ውሽጢ ሓደ ወርሒ ንሳልሳይ ጊዜ እዩ። ቻንስለር መርከል ግን ናይቲ ቅድሚ ሕጂ ዘጋጠማ ስነ ልቦናዊ ስምባ ደንበር ካልእ ናይ ጥዕና ጸገም ከም ዘይብላ ትገልጽ። ኣብ መወዳእታ ፕሬዚደንት ትራምፕ ዘዋረዶ ኣምባሳደር እንግሊዝ ስርሑ ለቂቁ። ኣብ ዋሽንግተን ኣምባሳደር ብሪጣንያ ኪም ዳሮክ ዝለኣኾ ዲፕሎማቲክ መልእኽቲ ድሕሪ መልሓኹ ስርሑ ዝገድፍ ዘሎ ንሱ ኣብቲ ምስጢራዊ መልእኽቱ ንፕሬዚደንት ትራምፕ ብቕዓት ዝጎደሎ ምምሕዳሩ ድማ ዘይሰርሕ ኢልዎ ነይሩ። ትራምፕ ብትዊተር ኣብ ዝሃቦ መልሲ ድማ እዛ ኣምባሳደር ኣዝዩ ስድን ዓሻን ኢልዎ ኣሎ። ዜና ተፈጺሙ። መስግነካ ተወለኒ ዜና እዚ ሬድዮ ድምፂ ኣሜሪካ እዩ። ድሕሪ ዜና ናብ ዘሎ ምድላዋትና ክንሓልፍ ትካል ስደተኛታት ሕቡራት ሃገራት ድሕርቲ ታጁራ ዝተባሃለ መዳጎኒ ማእኸል ዝሓለፈ ብነፋሪት ምድብዳቡ ኣብቲ ማእኸል ተሪፎም ዝነበሩ ስደተኛታት ብወለንተኦም ካብቲ ማእከል ክወፁ ከም ዘፍቀደ ትማሊ ኣብ መግለፂኡ ሓቢሩ ነይሩ። እቲ ትካል ኣብ ዝሓለፈ መዓልታት ነቶም ተኣፈፍቲ ኢሉ ዝፈልዮም ስደተኛታት ጥራይ ካብ ታጁራ መዳጎኒ ማእኸል ከውፅእ ኣብ ዝፈተነሉ እዋን እቶም ስደተኛታት ኩላትና ንክንወፅእ ወይ ከዓ ክተርፍ ብምባል ነቲ መስርሕ ምትዕንቃፎም ናይ ሓብአን ብተወሳኺ 260 ወለንተኛታት ካብ ታጁራ ዝወፁ ስደተኛታት እውን ናብ መፅንሒ ቦታ ምእታዎም ተሓቢሩሎ። ወይንታ ኺዳነ ንገለ ኣዘራሪባቶም ኣላ ክፍሉ ክጅምር እዩ።
نبجسي ناب سفلات هاجرات بيخدلو وينجر وينتلان جاتلو تاوي نغرين كلاتكم أبتا جرا نبركم ديهم واتيهم ويستترفوا سبعة الله ترفوا خلو يم بتجيكم طبعا شمونتين الكبابي أتينا لنا مع المشترين أوروب سبعة المستحب لمالو عبد خانشلون خوتنا زولو تمال انتاي نيرو عب تاجرات دابنا فاريت بزغنية وارد أنت دبداب تتالي مالي أربعة جزء دبدابنا نالا بدأت ورد أي نغرين قلنا تدربنا غنينا شعات مع تذاكر حدثنا ينسار ويتكالات سراوي مثلا كمان عدي وعلم يقول نمبر زفري ونظر يلا كمالي نقال أي جزء مثلنا متر جون كاريتون ساندرا ناي ليبيا حالا في تدتنيا تاس كزرارو فتنم وحساباتنا نحن نقول حسبات عن موسى زي حسنا الذي العلماء اليوم هم حجي حمسارو سوسات تنال مترف منك غسلنا غنال لكم لنا كذب الدهال وانا يكونن الجيت انت كاتب وطلوباتنا اوصلنا كاوتم سوساري حمساري تلونجر وانتاني توفدوهم النام وانا عمكرشا وصلوا سنه ذكي الله يحييكم سر لهم كلهم توتو تقولوا إلهم وكان شلو إن قداي دورنا ديكم دلهم ذكوا عد نايمك واي لو مود سباتهم من حساسنتنا هم احنا انتلتنا بقى توتو ترى لهم وسو اتنا يترابلس متهم او مزبوط تقولوا إلهم زي اغرغر تفكيروا الوقت حلف انا ذاك شلو مسوتو حتى طل من قد لهم صغيره حتى في الوقت سخان بر نتغدى نسخان بر نتغدى هايلهم لازم سمعين اتن سبات معو نغيت ترنينا سقمتنا وتتبعنا بمودنا ترنينا وتينا مالك الترجيح تسريعنا يخوانا يخون تسغل لنا ولا غالب لنا حجهم سمع يبلان للناس على شرط غيرنا بجاء تسريعنا وتينا مالك يخوانا يخون حاجة زدبر لنا إن غيرلن ثم حالفنا يتاجراجن هذا حقكم مسكون يزقبهم يعني نحن تكتاز دول لكم بوتا قلنا هنا خلنا نسلم في إن أيضنا ما كاينهم حجهم نعجبوا سبب ترابل سبتحنا كاو زي حجة سبب زلنا استاتهم ونتقبلهم كلتي يوم بحساب كلنا عجبهم نحن بعجرنا استات شوعات ساعات إسلام حمشن دقيقة كل فرعنا كوابي توجدنا فرسن إسلام حمشن أزاج أتينا بذي وكسبات يصرفون يرم تليفونات دويلنا بدحريت ونزاريلنا يرم حواتنا عنكم تبتني عمالتي تاكسن دا سردو خاتم دول نرم صرفوا أمترنا هذه إجام يرم عمالتي كان زيرنا هنا أتينا حجناتهم بتاكس دمتو لتعرفكم ديم عين أتوني نايلهم هم دلو هو شعار دوم سنا زنوتو تقدلهم خاتم لمن هو أمتيم توم دتعرفوا خات كتاجران إحنا بكل بثلاثنا نيجر جدا مثل نحنا إرتاو حد حموم سلزنا غرنا السوق تاريخه هو نسألي ناينا جنزنا أي تاسعة من السوق خمسة ناينا نحن نبل مالتي تم كارو مالاويان السوداناويان نيرم تلفون دولهم لم نيرم تهم كذا تاريخكم يلو جزعاتهم كم زنبرة مع مشت سنة لنا هذا خم ترفو تم بوليس كان زي تحقق سلم لا قرار هم جاءوا هو منا بس إحنا ذلك ما مشت دول لنا جربان بال جرب بكم قطروا يا جنا سبب كده تنيتين نستنى بالله نقوم تبدو خيمي ولا حد يكون يكون حاجة زي نبرنا وشو نايتهم كلوشين حجزنا ديهم ويكا فرقنا ديهم تلزين فلتهم بلح تقطات يمرنا أو توتات يتو تقولوا لنا جن أنا أمنا أنا حسب رحيح حوشي رعد حوشي قال بعذر بركين تدخل الناي الذي قد ثلاث سنين تستان يخون سب أسباب كده سنين طبعا يخون بترنص أصوات أدينا والد عبو مساعتكم كتوم أبو دلو سبعة كخمة تقبلهمكم اسم بتاع تبوت قبلنا قالوا دوت ملشنا ونقول ما يرضينا دوتنا قرب تراجعنا إذا كانوا جاتنا ينسار جن سب تعزية ولا حد يجدد الحاجة دي أي جبرنا بالتعامل أتكحكحن نقبض في التعامل اللي سنقبضين يمكن 3 من 4 حواتنا كل ما عيننا بنفارق تقضيهم كم سنة تجوا من عدم من ثباتات بروزرات مكاينات يعطونكم تجوا من ذات الاثنين وبحاث معاينا قبل يصلنا كانت تقول حتى زين الزارو تجون الضوء هذه الناس أكثر يكون يكون قرب جمهورنا الرأس تعدلنا ما يتعدلنا مدين تعدلنا أنصلات رأسنا زماننا جنبرنا سمانو ثمان مشت شو بمن وجههم حجي أب ثم حواتنا تعاقينا تسدينا يدكنا دلنا الذي من قدهم تيجي كألوكم تحاورنا بين نحن في لوبنا المحلال ኢትዮጵያ ናብ ናይ ቀደም ዓፈና ከይትምለስ ስግኣት ከም ዘለዎም ክልተ ዓለም ለኸ ትካል ሰብኣዊ መሰላት ገሊፆም ብዝተፈላለየ ኣገባብ ሓሳቦም ንዝገልጹ ሰባት ቅድሚ ሎሚ ይንቀፍ ብዝነበረ ሕጊ ፀረ ሽብር ምእሳር ብናይ ድሕሪት ማርሽ ንመኪና ንቅድሚት ከም ምዝዋር እውን ኢሎም ኣለው። ጽዮን ግርማ ንወኪላት ሲፒጄን ኣምነስቲ ኢንተርናሽናል ናዘራረባ ሰርሓቶ ገብረ መድህን ሒዝዎ ኣሎ። ንጋዜጠኛታት ዝሕለቕ ዓለም ለኸ ትካል ሲፒጄ ኣብ ኢትዮጵያ ጋዜጠኛታትን ብዝተፈላለዩ ኣገባብ ሓሳቦም ኣብ ምግላጽ ዝርከቡን ሰባት ምእሳሮም ነቒፉ ኣሎ።
ኣብ ለውጢ እትርከብ ኢትዮጵያ ንነጻነት ፕረስ ንምዕፋን ዝኣረገ ሜላ ትጥቀማላ ኢሉሎ ነዚ ጸብጻብ ዘዋደዳ ኣብ CPJ ኣተሓባሪት ፕሮግራም ቀርኒ ኣፍሪካ ሞቶኪ ሙሞ ንቪኤ ኣብ ዝሃብኦ ቃል ስኽፍቲ እንገሊጸን The report notes that there are several concerns that have arisen over the last 2 months. ኣብቶም ዝሓለፉ ክልተ ተዋርሕ ዝተኸሰቱን ንመጻኢ ኩነታት ነጻነት ፕረስ ኣጸጋሚ ዝገብሩ ነዮሚልና ዝፈለናዮም ጉዳያትን ኣብቲ ጸብጻብ ብዝርዝር ሓቢርና ኣለና እዞም ኣካይዳታት ብምምሕዳር ቀዳማይ ሚኒስትር አብይ አሕመድ ዝተጀመሩ ሰናይ ተግባራት ንድሕሪት ከይመልስዎ ስጋኣትና ገሊጽና ኣለና እቲ ጸብጻብ ኣብ ጉንበትን ሰነን ኣብ ኢትዮጵያ ንዝተፈጸመ ኩነታት ከም ዝሓዘን ብምግላጽ ብተደጋጋሚ ምዕጻው ኢንተርኔት ንዋሕዚ ሓበሬታ ብምዕንቃፍ ንናይ ዜጋታት ሓበሬታ ናይ ምርካብ ነጻነት ብምድራት ነቲ ኩነታት ዘተሓሳስብ ኢለን ኣለዋ ምዕጻው ኢንተርኔት ስዒቡ 15 ሰነ ኣብ ክልል ኣምሓራ ተፈጺሙ ዝተባሃለ ዕልዋ መንግስትን ቅንጸላ ሰበስልጣንን ጋዜጠኛታት ተኣሲሮም ናይ ሽብር ሕጊ ተጠቂሱ ቆጽሮ ይሕተቶም ኣሎ ኢለን መንግስቲ ንጋዜጠኛታት ኣሃዱ ሬድዮ ኣሲሩ ከም ዝፈትሐ ብምዝኽኻር ሕዚ ድማ ሪፖርተራት ኣስራት ቴሌቪዥን ከም ዝተኣሰሩ ገሊጸን CPJ ንኣብ ቤት ጽሕፈት ቀዳማይ ሚኒስትር ኢትዮጵያ ሓላፊት ፕረስ ብሌኔ ስዩም ኣዘራሪቡ ተፈቲኑ ምዝተባሃለ መፈንቅለ መንግስቲ ብዝተኣሳሰረ ብርክት ዝበሉ ሰባት ኣብ ትሕቲ ቁጽር ውዒሎም ምርመራ ይካየደሎም ከም ዘሎ ብምሕባር ጋዜጠኛታት ብሙይኦም ኣይተኣሰሩን ኢለናና ኢለን ኣለዋ ሞትኪ ብምንታይ ከም ዝተኣስሩ ከም ዘይተነግሮም እውን ወሲኸን ገሊጸን ብተመሳሳሊ ዓለም ለኸ ተሓላቒ ሰብኣዊ መሰላት ኣምነስቲ ኢንተርናሽናል መንግስቲ ይወስዶ ብዘሎ ስጉምቲ እታ ሃገር ንድሕረት ከይትምለስ ስጋኣት ኣለን ክብል መግለፂ ውፅኡ ኣሎ ኣብቲ ትካል ንኩነታት ቀርኒ ኣፍሪካ ዝከታተሉ ኣቶ ፍስሓ ተክሌ ኣብ ባህር ዳርን ኣዲስ ኣበባን ዝተፈጸመ ቀትለት ስዒቡ መንግስቲ ንኣስታት 200 ሰባት ምእሳሩ ገሊጾም ካብ መንጎ ዝተኣስሩ ኣባላትን ደገፍትን ውድብ ምንቅስቃስ ብሔረ ኣምሓራን ናይ ኣዲስ ኣበባ ኣባላት ሰብ ሕድርን ካልኦትን ዜጋታት ከም ዝርከብዎም ዝገለጹ ኣቶ ፍስሓ ቤት ፍርዲ ኣብ ዝቐረብሉ እዋን ፖሊስ ንሕጊ ጸረ ሽብር ብምጥሓስ ጠርጢሮዮም ኣለኹ ምባሉ ገሊጾም እቲ ኣዋጅ ንሰብኣዊ መሰላት ዜጋታት ዘየኽብር መንግስቲ ቅድም ክብል ከም መግሃሲ ሰብኣዊ መሰላት ይጥቀመሉ ዝነበረ እዩ ኢሎም ሊቀየር ተብሎ ተሻሻለ ህግ ፓርላማ ገብቷልና ይህ በሆነበት ሁኔታ ክቅየር እዩ ተባሂሉ ዝተመሓየሸ ሕጊ ናብ ፓርላማ ቀሪቡሉ እሞ ኣብዚ ኩነታት መንግስቲ ነዚ ኣዝዩ ዝተነቕፈ ሕጊ መሊሱ ነዞም ሰባት ንምእሳርን ቆፀራ ንምሕታትን ምጥቃሙ ዝተመሓየሸ ኩነታት ሰብኣዊ መሰላት ኢትዮጵያ ኣብ ፀገም ዘእቱን ንድሕሪት ዝመልስን እዩ ኣተሓዛ እስራቱ እውን ዘተሓሳስብ እዩ ኢሎም ኣለዉ ኣቶ ፍስሓ ብምትሕሓዝ እዚ ሕዚ ዘሎ ኩነታት ኢትዮጵያ ንድሕሪት ብዝወስድ ማርሺ ንመኪና ንቅድሚት ከም ዝዋር እዩ ክብሉ ገሊፆም ኣለዉ መልሲ መንግስቲ ኢትዮጵያ ንምርካብ ዝተገብረ ፃዕሪ ኣይሰለጠን ኣብ ኢትዮጵያ ክልል ትግራይ ዝርከብ ማሕበር ፈተውቲ ሓውዜን ንዕቤትን ጽፈትን ትምህርቲ ዝሕግዝ መጽሓፍትን ቤት ጽሕፈት ወረዳ ሓውዜን ኣረኪብሎ ዓለም ፍስሓ ብዛዕባ ዘን እታ ወረዳን ሓፂር ጸብጻብ ሊእኽልና ኣሎ ذاب قربا جديت تعيشت محبر فتوت عبيد حوزين عبيت مدوات حين أغمت العلتها كايد استراح محبر فتوت عبيد حوزين ممر هاي الثلاثة ما يجرو وانا علامة ناي محبرنا تو منجستي بسنك حصرات بجت كشفناهم زي ناي لمعات سرحتي أو تمرتي أو تعنا أو توريزم أو مسارة اللمعات أو حرشان معدنن أو ICT ظلوا ناي سرح سنات عبيد هزو حوزين عمر رجاز ظلوا ناي تكنولوجي شجر لا هزو حوزين لموسح إلنا أو توريزم دمو زلو تاريخ بوتات ورد حوزين قوتات تاريخ حوزين أو ينيسكو لممزقاب تنتاتي فلتو مزقي والله زمزقو أكالات كاو ينيسكو سوات مصي أمالو ثم دايرك كومنيكيشن فاتيرنا لنا أو ينيسكو زي تمزقينا بزحي بس حتى عدي فسات لموساخن كاو دما نتسرح بقبلك رقاقاس أنيو ممر هالي سلاسي أو هرات معلتات نبيت فتمرت ورد حوزين دركبو متحفتن علامونا ملكتهم تزاربو هجينا احنا تماهرنا وزي عابينا زي صرح النور وقناتنا محور فتوتي عبيت حوزين زخونا منم تقراوي منم توزع زيقا أساتيفنا انكاساقسنا بسم معال سماتات بسم شم حوزين بشم بزحت أبياتات ورد حوزين عبازي احنا قمر 4 زبل 4 مالت بزح في دلات حوزين 15 مالت تاريخاو معال سماتات 17 مالت أو حوزين زركبا بزحت أبياتات ورد حوزين نازن بزح زياتن تشخيش الديشتم إيتي عيسرا مصحف أو عيسرا معالتين سلسيناين زي قدما يزوريو مسررت دما ريت تمهرتي مرقاس أكالت مصحف الطاوت أو قطر للوا ورداتات للوا أبيات تمرتي السو مرقاس مسرت بمقارينا
لمعنت 600 إسرائيل مصحف نركز لنا أبتسل سرعة مصحف تركبوا حلافي بتحفة التمرتي ورد حوزين ممر هاي لمارام ردايم بمحاور فتوة المعاد حوزين بمحاور توديهم وردنا زلنا يسرية تمرتي نممحياش ذلو صقمات الديموغراف 2011 أو تمرتنا ترارينا كافتن التمايت للنتوتات حدا قافتم تمهارو دق يتعدي أما غالي MIT كامباس كيدنا نايت تكنولوجي نورو فلوطان تمكرون كهوهم غيرهم يا دحار تاينا نصرح لنا زبل حدا خلتيلنا بتلمون لا تمرحنا تمهارنا افتن سنه 4 نزلنا ينايا تمرتي نحت المرسنو ودر لك هيدا مسينين مدهر يخعب وردا دريا نحت المرسنو ودر كايناينا ስለዚህ ኣብቲ ናይ ሕትን መልሲ ንውድድር ለካየድናዮ ካብ ቀዳማይ እስካብ 10 ዝወፁ ብሉፃት ዝኾኑ ተምሃሮ ዝሐሸ ዝበሃል መፅሓፍቲ ካልኦት ናውትን ብዝሃብዎ ሽልማት ተምሃራይና ናብ ምትባዕ ናብ ንሕንሕ ዝኣተወሉ ኩነታት እዩ ስለዚ እዚ መፅሓፍቲ እዚ ሓደ ዝነበረና ፀገም ይቕረፍ ኣሎ መፅሓፍቲ ሕፅረት ነይሩና እዩ ሰወዚ መፅሓፍ እዚ ምስ ረኸብና ኣብቲ ናይ ተምሃራይና እንታይ ለውጢ ከምፅ እዩ ዝብል ነገር ከዓ እንድርኢና ኮይና ቃድሪ ዘይኮነስ ኣረዲእና ለይቲ ነፍቲ ቤተ ንባብ ኮይኖም ዘንብቡ ተምሃሮ ኣለውና ስለዚ ተምሃሮና ሙሉእ ጊዜኦም ኣብ ቤተ ንባብ ይውዕሉ ዓቕሞም የመሓይሹ ዝረዝሮ ከዓ ናይ ቴክኖሎጂ ተቐበልቲ ለኾን ይኸድ ኣለዎ ማለት እዩ ስለዚ እዚ መፅሓፍ ዚስ ኣብ ወረዳና ዝነበረ ናይ መፅሓፍ ሕፅረት ፀገም ብመሰረቱ ዝቐረፈ እዩ ናይ ተምሃራይ ዓቕሚ ይመሓይሽ ኣሎ ስለዚ ፅሬት ትምህርቲ ነበረና ንቅድሚት ንምውሳድ ከዓ ብጣዕሚ ሓጋዚ ይኸውን ኣሎ ማለት እዩ ወረዳ ሓውዜን 27 ጣብያታት ዝርከቡ ኮይኖም ካብ ቀዳማይ ክሳብ 8 ክፍሊ 58 ካብ ታሽዓይ ክሳብ 10 ክፍሊ 5 ሓደ መሰናድኦ ብድምር 64 ኣብያተ ትምህርቲ ኣለዋ ንመምህር ሃይለ ስላሴ መሃን መምህር ሃይለ ማርያም ረዳን ንዝሃቡን መምርሂ ኣዝየ መስግን ክብረት ይሃበለይ ንድምፂ ኣሜሪካ ራድዮ ዓለም ፍስሓ ካብ መቐለ እዚ ሬድዮ ድምፂ ኣሜሪካ እዩ ናብ ስሩዕ መደብና ህዝቢ ምስ ህዝቢ ንሓልፍ ኢና ዩኒቨርሲቲ ኣክሱም ዝሓለፈ ሰሙን ተማሃሮ ኣመሪቑሎ ኣብ ዝተፈላለየ መኣዲ ዝተማሃሩ ብርክት ዝበሉ ኢትዮጵያውያንን ወፃእተኛታትን ዝሓዙ ካብ መንጎኦም ንክልተ ተማሃሮ ኣጋይሽና ጌርናዮም ኣለና በትረ ስልጣን ናብታ ከተማ ደው ኢሉ ኣዘራሪቦም ኣሎ ኣጋይሽና ርእሶም ብምልላይ ክጅምሩ እዮም ሽመይ ሳሮን ዳዊት ይዝባል ካብ ኣክሱም ዩኒቨርሲቲ ተማሪት ነርሲንግ ዲፓርትመንት ሽመይ ክብሮም ገብረ መድህን ይባል ካብ ኣክሱም ዩኒቨርሲቲ 5 ዓመት ናይ ዲግሪ ተማሪ ሳሮን ትምህርቲ ከመይ ከም ዝሓለፈ እስኪ ኣዘንትውልና ንምልስልኪ ትምህርቲ ብጣዕሚ ደስ ዝብል ግዜ እዩ ናይ ትምህርቲ ግዜ ብጣዕሚ ዘሕድስ ግዜ እዩ ነይሩ ኤርትራዊት ክልተ ምስሉ ብሄር ሰባት ብጣዕሚ ደስ ዝብል ግዜ እዩ ኣብ ካምፓስ ድዩ ነይሩ ናብራኹም እዋ ክንደይ ዓመት ኢኸ ካምፓስ ፀኒሕኺ 4 ዓመት ካበይ ኢኺ መፂኺ ሳሮን ካብ ኣስመራ እየ መፂእ ካብ ኣስመራ ብቐጥታ ናብቲ ዩኒቨርሲቲ ኣቲኺ ካብ ማይ ዓይኒ ዩኒቨርሲቲ ካምፓስ 9 ዓመት ተቐሚጠ ነይረ ማለት ኣብ ቤት ትምህርቲ 4 በይንኽዲኺ ዋላ ቤተሰብ ኣለኪ ማዘረን ሓተይ ኣብ ማይ ዓይኒ ድን ዝነብራ እዋ ከመይ ትራኸቡ ነርክን ኣብ ዝሓለፈ 4 ዓመታት ቀረባት ለዝኾነ ሓደ ግዜ ኣብ ኣረፍቲ ግዜ ብምኻድ ግዜ ካብ ቴሌቪዥን ንረኸብና እስኪ ናብ ቤት ትምህርቲ መለስን እሞ እቲ ትምህርቲ እስከመይ ነይሩ ንዓኽስ ትግርኛ እንድዩ ነይሩ ቋንቋኺ ምስ ሰገርክ ኣምሓርኛ እዩ እስኪ ብዛዕባ ተዛረቢ እሽተያም ሓርኛ ግን ደሃኒ ለኒብናይ ናጠቢያና ኣውፅና ለይብና ክብሮም እስኪ ብዛዕባ ድሕረ ባይታኻ እስኪ ንገረኒ ክብሮም መን እዩ ክብሮም ገብረ መድህን ይበሃል ተወሊዱ ዝዓበ ኩሉ ቦታ ዝኸለ እዩ ቀዳማይ ብርኪ ቤት ትምህርቲ ኣብ ኤልሻዳይ ካራሚ ዛግበ ካልኣይ ብርኪ ቤት ትምህርትኻ ኣብ ካልእ ኣካዳሚ ተማሂረ ናብ ኣክሱም ዩኒቨርሲቲ ተመድየ ኢንጂነሪንግ ናይ 5 ዓመት ፃኒሕ ገይረ ብቴክስታይል ምህንድስና ተመሪሐ መፅሐለ ኾነ ዝነበረ ኣብ መንጎኹም ዝነበረ ርክብ ክትዛረብሉ ዶ ትኽእሉ ንኣብነት ምስ ኤርትራውያን ክኾን ይኽእል ምስቶም ካብ ደቡብ ገፅ ኢትዮጵያ ዝመፁ ክኾን ይኽእሉ ኣብ መንጎኹም ከመይ ዓይነት ርክብ ዝምድና ነይሩ ክብሮም ከምሳሌ ዝነበሩ ኣብቲ 5 ዓመት ዝኾኑ ኣብቲ ዩኒቨርሲቲ ምስ መጣኹ ዝነበረ ዳርጋ ኩሎም ኤርትራውያን ካብ ካልኦት ክልላት ዝመፁ እዮም ነይሮም ኣብቲ ናይ ምምሃር ምስትምሃር 5 ዓመት ዝነበረ ከይዲ ፅቡቅ ዝኾነ ርክብን ዝምድናን እዩ ነይሩና ብምትሕግጋዝን ብምትሕላይን ዓሊፍናዮ ክብለካስ ኤርትራውያን መብዛሕትኦም ዝነበሩ ኣዕርኽተይ ኣብ ሕክምና ኣብ ነርሲንግ ኣብ ሚድዋይፈሪ ኣብ ዝተፈላለዩ ናይ ሶሻል ዲፓርትመንት ዝነበራ ዲፓርትመንታት እዮም ተማሂሮም ዝነበረና ርክብ ኣብ ካፌ ይኹን ኣብ ዝነበረ ናይ ምንቅስቓስ ስፖርት ይኹን ገለ ይኹን ፅቡቅ ዝምዳ ነይርናና ብዝበለጠ ፅቡቅ ስጡም ዝኾነ ርክብ ነይርና ምስ ሳሮን ትፋለጡ ዶ ኣጋጣሚ እንታይ ዲፓርትመንት ድያ ሳሮን ኣበይ ኸ ነርኪ ነርስ ነይራ ኣክሱም ዩኒቨርሲቲ 4 ካምፓስ ዘለዎ
حنا استعمل الاختلاف مجرد بطنيا تغاف يرفيقها باكر تفضل خليها ሳሮን ከምስ ካልኦት ካብ ኤርትራውያን ውፅኢል ካማለት እዩ ምስመን ነባራይ ዝኾነ ምሕዝነት ናይ ምፍጣርን አጋጣሚ ረኺብኪ ኣብ ቤት ትምህርቲ ያው መዛሕቱ ብዙሓት ዓይነት ሰባት ዘለው ማለት ካብ ኩሉ ቅርንጫፍ ኢትዮጵያ ዝመፁ መዛሕቶም ምስክላት ኮነ ትግቢ ሸጥበሉ ስለዘለም መዛሕቶም ጽቡቅ ዓይነት ሪሌሽን ያልና ይዘን ጽቡቅ ዓይነት ሰላምታን ኩሉ ይዘልና ምስኩሎም ዝበለጠ ስምየርና ማለት ጽቡቅ ዓይነት ርክብና ምስኩላቶም ድሕሪ ስነ ስርዓት ምረቃ ተማሃሮ ናብ ዝመጻኸ ሙሉኢኹም ትበታተኑሞ እቲ ዘጥረኹሞ ዝምድና ንምዕቃቡስ እንታይ ክግበር ኣለዎ ትብሊ ተፈራሪ ከመተን ኩሉ ግዜ ተረኻባ ይተኸድሃ ምናልባት ስራሕ ቦታ ለለተ ቤተኒ መዛሕትኦም ብርቅ ስለዝኾነ ዓደ እንትናይ ምርኻብ ክስታይና ስለዝበለይ ግን ሶሻል ሚድያ ገለ ስለዘሎ ብኡ ፍቅርና ሰብፅዩ ብዙ ሓሳብ ይዘልም ኤርትራውያን ሕመታት እናተመረቑ መፅኦም እዮም ሎሚ እውን ከምኡ ትምረቑ ኣለኹም ናይ ምስራሕ ዕድል ክሳዕ ክንደይ ዘተኣማምን እዩ ኣብዚ እዋን እዚ ኣነ ከምዚ ክዛረብ ኣይክእልን ምክንያቱ ቅድሚ ሕጂ ከጨበጠ ነገር የለን ሕጂ ግን ቃልኣት ይምን ኣለዉ ተማሂርኩም በቃ ኮፋልትልምኹም ክንምድገኩም ስራሕ ከውሃበኩም ተፈቂድ ነገር እዩ ድማ ዘለዎ ቃሎም ከምዝህሉ ተስፋ ይገብር ክብሮም ተመሪቃ ኣለኻ ተማሃሮ መናእሰይ ይምረቑሞ ዕድል ስራሕ ይሱኑ ብትዓዲ ይበሃል ብዙሕ መረረት እውን ይስማዕ ሞ እቲ ቀንዲ ፀገም ኮይኑ ዘሎ ምስ ምረቓ መንግስትን ክቆፅሮም ስራሕ ንኽናደየሎም እዮም ዝፅበዩ መብዛሕትኦም እሞ ዝተመረቕካሉ ድማ ምህንድስና ካብ ኮነ መጻኢ ግዜኻ መጻኢ ዕድልካ እንታይ ይኸውን መጻኢ ዕድለይ ማለት ተመረቅኩ ፊልድ እኳ በስታይ ልምዘማት ጨርቃጨርቅ ኢንዱስትሪ ተኾነ እንኳን እውን ኣብ ኢትዮጵያ ዘለውና ኢኮኖሚ ሽግግር ካብ ሕርሻ ናብ ኢንቨስትመንት ንዘሎ ብዙሓት ናይ ጨርቃጨርቅ ፋብሪካታት ኢዳውን ዘበናየን ኣብ ክልልና ናብኡ ኣፕላይ ናይ ምግባር ዓላማ ምን ተዘይኮይኑ ግን የሆነ ዓመት ኣብ መዋዕለ ትምህርቲ ኣሕሊፍካ ሂወትካ ኢልካን ኢንተርናሽናል ስለሉ ኩነት አይዝከርኒ ምስ ማሕበረሰብ ጋር ደረጃ ክኾን ይኽእል ወይ ደግሞ ከዘለው አናሽተን ፈጥና ሰያን ዝበሃል ድክረት ተጠሪፍካ ምስ ዕረፍካ ይኹን ምስ ትገራዊ ተምሰራት ዓልኻን ገለ እንቅስቃሴ ምሳሌ ዓላማ ስለዚህ መንግስቲ ስራሕ የለን ገለገለ ዝብሉ ነገራት ምን ከበድብኒ ሰርሕ ይበለ ኣብ ካልኦት ከባቢታት ኢትዮጵያ ከይድካ ስራሕ ናይ ምድላይ ናይ ምቁፃር መደብ ኣለካ ዶ ኣብ ሰዓት ዚ ከዘካ ኣብ ትግራይ ክልል ዝመፁ ካብ ቱርኪ ሆኑ ካብ ዝተፈላለዩ ዓድታት ዝመፁ በዓል ሃፍቲ ብዙሕ ኢንቨስት ገይሮም ብዙሓት ናብ 7 ናብ 8 ዝኾና ፋብሪካታት ኣሜሪካ ይርከቡ እሞ ካብ ወዲ ወልድ ዜና ነይሩ ኣብ ሰዓት ግን ናታሊ ክልል ኣብ ስራሕ ካሉ በደመራት ህይወት ወሕስነት ስለዘሊ ሰርሕ ናዕበት ልብ ሳሮን ከን ሕጂ ኣብ ካልእ ይኹን ኣብ ትግራይ ይኹን ኣብ ካልእ ቦታ ከናይ ምድላይ ምዳቦት ሕጂ ስለዘነበረ ዕድል ስለዘነበረ ምናልባት ባና ክጅምር ማል ዘሎ እሺ ተሰረኺቡ ኣብ ማንኛውም ቦታ ከይድና ክንሰርሕ ንኽእል ኢና ናብቲ መዓልቲ ምረቓ እስኪ ክበልሰኩም እሞ ተዓለት ከመይ ትዝክርዋ ከመይ ሓሊፋ ብዝብል ብኡ ክንውድእ ሳሮን ብጣዕሚ ስፔሻል ደይ ማለት ቅድሚ ሕጂ ዝነበረኒ ጣዕሚ በዘን ኩሉ መዓልቲ ብጣዕሚ ደስ ዝብል ብጣዕሚ ዘሕጉስ መዓልቲ ነይሩ ንኩሎም ደቂ ክላስ ይኮነ ንህልነት ዩኒቨርስቲ ተምሃረን ኣብቃዕታ ኮንግራት ክብል ራይ ክብሮም حرا يعني فاكر زي الوزارات أصلا مع المدرسة مع حتى فرد ما يجراه كل مع المسلماني بس يجي جن هذا على هذا حبة النجار مع المدرسة معي كلي والمدين كلي جبي من كراج جبي اليوم معهم تتمارون حاجة مهمة الوراد بوين الوراد بوين ما يكون فرد ما فهم حسب اللي جد حاجة سبيرلي بس لا كافم لما حتى كافم ما يصير يستمروا زي كلهم بالخير كل يوم بس لا تعال الوراد بوين جبوا هذا الحارس وعلى لها وكعيب معها ونسبين عن اللي رفع مخام الله سيجورني بطعم صبو أزين أنا مسجنكم سارون داويتن كبروم قبر مدن حاقوسن أقاشنا أصل زفونكم أنكو حاقوسكم ونبل كنكتاتلو زصنحنا سرع مدمنا حزب مس حزبي نيرو زي تكتاتلو زلكم كاب واشنطن زفنو زلو راديو دمص امريكا يو
ንርእይቶታትኩም ዝኸውን ርእይቶ የብልናን ግዜናና ተጸንቀቀዩ ብዝኾነ ስልክ ቁጥሩና ከዘኻኽረኩም 222-259-9942 እዩ ናይ ውሽጢ መስመርና 15 እዩ ኢሜይል ክጽሕፉ እንተደሊኹም ድማ horn@voanews.com እዩ ጽሓፉልና ኣብ ዝኾነ ሰዓታት እውን ብስልክ ክትከታተሉና ትኽእሉ ኢኹም ኣብ ዓንዲ ኢንተርኔትና ወይ ዌብሳይትና ኣትኹም ክትከታተሉና እንተደሊኹም ድማ ኣድራሻና tigrinya.voanews.com እዩ ተኸታተሉና በዝንበር ሓፈሻዊ ምድላዋትና ፈጺምና ኣለና ምንያ ፈወርቂ ድሓን ሕደሩ This program has come to you from the Voice of America